ከላ ብኽያት ነይሩ ቀደም። ናይ ሎም ኣይሕመክን እዩ። ከምጻልኪ እወ። ሕጂ ተዓርክና ሓጀልና ከዊለልና ኣምሲ። ሓድር ምሳና ማእከልና። ዓርከተይ ምሰለ ሰይቲ ዓርኪ ኣይትቕርብን እያ ክትፈልጢ። ሎሚ ዓርከተይ ኢሎም ንሶም ወልድለን። ጽቡቕ ዘተረኺቡ እሶም ወልድለን ተርዲኪ። ኖ፣ ኖ። ዕርክነት ናይ ሎም እዞም ንኣሽቱ ዘለኹም ምሕረት ኣውርደልኩም። ኣሜን፣ ኣሜን። ሰይቲ ዘሽዑ ዓርከይ ምስኣ ዘሎ ክብል ቀደም ኣጥኒሽዋ በልጠንሲ ናይ ደይ ትብሎ። እዚ እቲ ሽግር ነበር። ማይ ሓጺብካ እግሩ ተሳሊምካ ኮፍ ተበሎ። እዎ። ስዋ ብምንታይ ብምለሊኽ ኣይስተን እዩ ነይሩ። በዚ ርብዒ ታኒካ ዝስተ እወ። ነቲ ሰብኣይካ ቅርብ ተብለሉ፣ ቡኑ ትገብረሉ። ሰብኣይ ንፍዕቲ ኣብ ባይቶ ወፂኡ ይጎስዕ። ሰብኣይ ተካሪተን ከ? ማሕረስ ወፍርቲ ሰብኣያ። ማሕረስ ወፈረ እቲ ዕልል ምስሑ ከይገበረትሉ፣ ድሓር ምስሑ ገይራ፣ ዝህሞ ምስሑ ገይራ ነቲ በዓለ ጣል ትህቦ። ከየብፅሖ በዓለ ጣል ኣቱ። ኣቲ መሊሹ ምስ መጻ ኸዓ ቡኑን ገሊኡን ከምቲ ዝገበረቶ እታ ብርኽቲ ከይትገብር ድማ ተሳጊራታ ሓዊ ክትልመን ትኸይድ። ኣይ ኢሉ። ኩሉ ሰብ ናይ ንኡስ ዞባ ዒላ በርዕድ ካብዛ ቦታ ተማሂሩ ተመክሮ ናይ ሕርሻ የጥሪ። እዚ ሕጂ ሎም ንግሆ ኢና ጀሚርና። ሎም ንግሆ? እዋ። ታሪኻዊ ቦታ እዩ። ንጸላኢ ደድመየ፣ ንጸላኢ ኣብዚ ቦታ እዚ ዝወሓጠ እዚ ሕርሻ ዒላ በርዕድ እዩ። ሸሞንተ ወሊደ፣ ሽዱሽተ መይቶም። እዞም ትርእዮም ዘለኺ ኣደ ስውኣት እየን። ኖሕ ኣለዎ ናይ ሓቦ፣ ናይ ጽንዓት፣ ናይ ሃገራውነት፣ ናይ ኣይግዛእ ኣይንበርከኽን ዝብል ኣለዎ። ክቡራት ተኸታተልትና፣ ከምዚ ትዕዘቡና ዝጸናሕኩም ካብ ከተማ ኣስመራ ተበጊስና ጉዕዞና ናብ ከተማ ከረን እዩ ዘሎ። ሕጂ ልክዕ ኣብ ዒላ በርዕድ በጺሕና ኣለና። ኣብ ዒላ በርዕድ፣ ንኡስ ዞባ ዒላ በርዕድ ሌላ፣ ከምኡ እውን ኣግሮ ኢንዳስትሪ ሕርሻ ናይ ዒላ በርዕድ ናባኹም ከነብሎ ኢና። ንስኻትኩም ድማ ከም ወትሩ ትገብሮ ነዚ መደብና ብኽብሪ ክትከታተልዎ ይዕድመኩም። ሰናይ ምክትታል። ሽመይ ደበሳይ ገሬስ ይበሃል። እዚ ከዓኒ ብማእቶት ሕጂ ናብዚ ደኸይድ ጽርግያ እዩ። ካበይ ናበይ እዩ ዘእቱ? እዚ ካብዚ መላገሲ ጽርግያ ኮይኑ ኣብዚ ዝጥርናፈ ህዝቢ ኣሎ ኣብዚ ቦታ እዚ። እንታይ ትበሃል እታ ዓዲ? ፊደል፣ ፊደል። ፊደል? ክንደይ መዓልቲ ወሲዱ ኣሎ ሕጂ ድዩ ተጀሚሩ መዓልቲ? እዚ ሕጂ ሎም ንግሆ ኢና ጀሚርና። ሎም ንግሆ? እዋ፣ ስራሕ ስሉጥ እዩ። እዋ። እቲ ሰብ ከዓኒ ተወፋይነት እዩ ዝሰርሕ። እዋ። ኩሎም እዞም መንእሰያት እዚኦም ሲ ናይ ስራሕ እዮም። ኩሎም ደቂ ዓዲ እዮም። እዋ። ማእቶት ኢኹም ጌርኩም ማእቶት እዩ፣ እዚ ማእቶት እዩ ንኩሎም። እዋ። ሕጂ በዚ መኪና እቲ ገዛውቲ ሕጂ ስራሕ ስለ ዘሎ እዋ። መካይን ነቲ ሰብ፣ እዋ። ንዝኾነ ሓራሳት ኣላ፣ ሕሙም ኣሎ፣ ዝኾነ ዘገልግል እዩ ጽርግያ፣ ማሕበራዊ ኣገልግሎት እዩ። እዋ። ሕጂ ንዕኦም ጥቕሚ ሓጺሩ ነዚ ህዝቢ እዚ ሲ ኣገልግሎት ተምሃሮ ኣለዉ። ብቐሊሉ ብሽክሌታ ገይሮም ክመሃሩ ክኣትዉ ይኽእሉ እዮም። ወዲያ ዲኹም እዚ ጽርግያ ክሳብ ንወፅኣሉ ሓንሳእ ጽንሕ። ኖ፣ ኖ፣ ክንወፅእ ኢና። ርኢናያ ቀረባ። የሳልጠልኩም። ጽቡቕ። ከተማ ምስ ኮነት ክንመጽእ ኢና። ሕራይ እዚኣ በጺሕናያ ዘሎና ቦታ መቓብር ሰማእታት ዒላ በርዕድ እያ። እዚኣ ቀጻሊ 20 ሰነ ኣብ ገለገለ ኣጋጣሚታት ወላ ብደረጃ ዞባ እውን መዓልቲ ሰማእታት ኣብዚ ይኽበር እዩ። እዚ ሕጂ እንታይ እዩ እዚ ንሪኦ ዘለና ሓወልቲ ዘሎ ኣብታ ናይ 78 ኣብ ግዜ ምዝላቕ ኣብ ታሪኽ ናይ ሰውራናን ኣብ ግጥማት ወታደራዊ ግጥማት ናይ ሰውራ ኤርትራ እውን ብፍሉይነት ትጥቀስ ኣዝዩ ሓያል ምርብራብን ክቡር መስዋእቲ ዝተኸፍለሉ፣ ጅግንነት ዝተራእየሉ፣ ህዝባዊ ግንባር እውን ብብዝሒ ከበድቲ ኣጽዋር ክሳዕ ታንክታት ዘለዎ ዝሰለበሉ ኣጋጣሚ እዩ። ሕጂ ብዚ ኩጆታት እዚ ማለትሲ እቶም ሰብ ውዕሎ ሕጂ ክንረኽቦም ኢና ክገልጹልና ክእሉ። እዚ ታባታት እዚ ካብ ኔው ካብታ ምቕልቃል ጀሚርካ ክሳዕ ኣብዚ ዘሎ ምናልባት እቲ ትረኻን ንዖም ክንገድፎ። ብሓፈሽኡ ግን ኣብዚ ከባቢ እዚ ኣብታ ኲናት እቲኣ ናይ ዝተሰውኡ ስውኣት መቓብር ብምልኡ ወይ ከዓ ኣስከሬን እቲ መቓብራት ተቐቢሮሞ ዝነበሩ ተተዃዒቱ ተላዒሉ ብሓባር ኣብዚኣ ተቐቢሮም ኣለዉ። እዚ ሓወልቲ እዚ ኸዓ ንዝኽሪ ናቶም ዝተሃንጸ ሓወልቲ እዩ። እዚ ሕጂ ንሪኦ ዘለና መቓብር ሓደስቲ ኸዓ ከም መቓብር ሰማእታት ኮይኑ ሕጂ ድሕሪ ናጽነት ዘዝተሰውኡ ተወላዶ ናይዚ ከባቢ ዝተቐብሩሉ ማለት እዩ። ስለዚ ከም መበገሲ ንሳ ኮይና ብደረጃ ንኡስ ዞባ ዒላ በርዕድ ከኣ መቓብር ሓርበኛታት ንኡስ ዞባ ዒላ በርዕድ ኮይና ተገልግል ኣላ ማለት እዩ። ዕረፍቲ ሰብ ሰማእታት ንዘክር። ኢብራሂም ኪዳነ፣ 1953 ተወሊደ። ኣበይ? ኣብ ጀምበረቕ ትበሃል ዓዲ፣ ኣብዚ ዝባን ሰለባ ጀምበረቕ ትበሃል ዓዲ ተወሊደ። ኣብኣ ተወሊደ ዓብየ። 1974 ከኣ ወዲ 19 ዓመት ከለኹ ገድሊ ወፂኤ። ኣብ ተጋድሎ ሓርነት ናይ ኣርባዕተ ወርሒ ኣብ ተጋድሎ ሓርነት ገይረ። ወርሒ 2 75 ከኣ ኣብ እንዳ ሻዕብያ መፅየ። ድሕሪኡ ኣብ ምዝላቕ ካብ ደቡብ ኢና ዝሊቕና ንሕና። ደቡብ ኣብ ሰሓርቲ ስለ ዝነበርና፣ ካብ ሰሓርቲ ምዝላቕ ተወሲኑ፣ መንገዲ ዘማች መፂኦም፣ ምስ ዘማች ነዊሕ ግዜ ኣብኡ ተዋጊእና። ብድሕሪኡ ግን ምዝላቕ ክንገብር ስለ ዝተወሰነ፣ ብባርካ ጸላኢ መጽእ ስለ ዝነበረ፣ ንሕና ብቐጥታ ካብ ደቡብ ሓንቲ በጠሎኒ ትኺልና ባርካ ኢና ወሪድና። ባርካ ወሪድና፣ ኣብዚ ናይ እንገርነ ቦታ ሒዝና። ናትና ናይ በጠሎንና እወ። ዳንኤል ኣብርሃ ዝበሃል ጨዓይ ኣብዚ ቀረባ ግዜ ብርጋዴር ጀነራል ነይሩ ተሰዊኡ። ካልኣዩ ዝነበረ ኮሚሳር፣ እዚ ሕጂ ብርጋዴር ጀነራል ዘሎ ሓድሽ ኢፍሬም እዩ። እዚኦም ክልቲኦም ኣዘዝቲ በጠሎንና ነይሮም። ኣነ ንመጀመርያ ግዜ ሻብዓይ ዙርያ ካድር ከይደ፣ ካብ ካድር መፅየ መራሕ መስርዕ ኮይነ ሽዑ። በቃ ካብ ሽዑ ጀሚርና፣ ኣብ እንገርነ ውግእ ኣይገበርናን ንሕና፣ ብፍላይ እንዳ 51 እታ በጠሎኒ ውግእ ኣይገበርናን። ኣብ ማእከል ጽርግያ ሒዝና ስለ ዝነበርና፣ ንኣና ሓዲጉ ብየማን ናይ ጋርሳይ ጀርዲን ብኡ እዩ ዝመጽእ ነይሩ። በዚ ምዕራብ ሸነኽ ጸጋም ከኣ ብእንዳ 58 ድሉክ ኣሲሮም ዝነበሩ ብኦም መጽኡ። ብክልቲኡ ኩርናዕ ኣፍሪስዎ። ንሕና እቶም ኣብ መንጎ ጽርግያ ዓጺና ዝነበርና ብርጌድ 4ን ብርጌድ 51 ሓሓንቲ በጠሎኒ ነታ ጽርግያ ዓጺና ዝነበርና ኣይመጸናን ንሕና። ምስ ሙሉእ ሓይልና ካብኣ ዝሊቕና በጉ መጺና። በጉ መጺና፣ ካብ በጉ መሪር ኲናት፣ መሪር ኲናት ጌርና። እምቧ፣ እንታይ እሞ ክትብል ኢኻ? ሓደ ትሕዝቶ ኣይነበረናን፣ ምስቲ ሽዑ ዝመጽእ ዝነበረ ሓይሊ ናይ ጸላኢ ሓንቲ ቢቴኒ፣ ሓንቲ ብራውኒ ነይረና። ሓሓንቲ ግዜ ምስ ተኮሳ ኸኣ ብተንሽን ታንኪ ኣልዒሉ ደርቢወን። ዝኾነ መቸም ክሳብ መወዳእታ ጸኒሕና፣ ጸሓይ ምስ ዓረበ፣ ጸላኢ ሓቒፍና ክንሓድር ኣይንኽእልን ኢና፣ መጥቃዕቲ ክንገብር ኣለና ምስ በልና፣ መጥቃዕቲ ጌርና። ሓንቲ ታንኪ ቃጺልና። እታ ክንገብራ በይንና ክነውጽኣ ታንኪ እዚኣ ኢልና ምስ ሓበርና፣ እታ ክሻፋን እታ ሬድዮን ጥራይ ወሲድኩም ሓዊ እንድድዋ ኢሎምና። ሓዊ እንዲድና ኣብታ ጎልጎል ታሕቲ ትረአ ነይራ፣ ክሳብ ዝቐረባ ግዜ ነይራ፣ ሕጂ እንተ ደየ ገዒዞማ። ብኸምዚ ትኺልና መጺና። ናይ ዒላ በርዕድ ኲናት ግን ከምዚ ዝብለኩም ኣነ ኣሃዶይ ስለ ዝነበሩ ኣብዚኣ ቤት ትምህርቲ ሓመልማሎ ዘሎ ኣብኣ ኢና ተራኺብና። ንሶም በዚ መጺኦም ንሕና ብኸረን መጺና። ኣብኣ ምስ ተራኸብና ከመይ ነይሩ ኲናት ዒላ በርዕድ፣ እንታይ ኣጋጠመኩም፣ እንታይ ኮንኩም ምስ ተባህለ፣ እቲ ዝበርትዐ ሓይሊ በዚ ብላዕሊ በስመራ ወርድ ስለ ዝነበረ፣ ተሪር ከም ዝነበረን ሓያል ከም ዝነበረን እቲ ዕላል ካብኦም ረኺብናዮ። እንዳ 51 ክልተ በጠሎኒ እየን ነይረን። እዘን ክልተ በጠሎንና እንዳ 51 ከኣ ካብዛ ሃወልቲ ጀሚረን ምስ ጸላኢ ተተሓሒጀን፣ ዕልፈት ኣብዚ ውሽጢ ጀርዲን ዝሞተ፣ ኣብዚ ውሽጢ ጀርዲን ዝነደደ፣ ንብረት ናይ ጸላኢ ማለያ የብሉን። ኣብ ልዕሊ ጸላኢ ዘውረድናዮ ክሳራ ወይ ዝወረደ ናብ ዒላ በርዕድ ግን ኩሉ ነፍሲ ወከፍ ገባር ኣብ ዝነበረ ዝፈልጦ እዩ። ቀሊል ክሳራ ኣይኮነን ጸላኢ ኣብዚኣ ዘጋጠሞ። ወዲኡ ክሳብ ዓዲ በርበረ ኣብጺሖሞ። ድሕሪኡ መደብ እዩ እቲ ኣካያይዳ። ስዕረት ኣይኮነን ወይ ንጸላኢ በርቲዑ ኣይኮነን እቲ ምዝላቕ ተወሲኑ። ምዝላቕ ብቐንዱ ውሳነ ናይቲ ውድብ ስለ ዝኾነ፣ ኣብቲ ክትበጽሖ ዘለካ ክትበጽሕ ኣለካ። ኣብኡ ክትበጽሕ ግን ብምሉኡ ነዚ ኣብ መገዲ ዝጓዓዝ ዘሎ ብርቱዕ ሓይሊ ናይ ጸላኢ እናቆረጽካዮ፣ ዓዲ ያዕቆብ ከምኡ ተቖሪጹ፣ ካብኡ ወሪድካ ዒላ በርዕድ ተቖሪጹ፣ ካብኡ ወሪድካ ገንፈሎም ተቖሪጹ። ናቕፋ ዝበጽሐ ምሳናስ ማዕረ ማዕረ ኢና ኮይንና። ሕጂ እቲ ናይ ብሓቂ ዘሕብነካ ከም ታሪኽ እውን ንቐጻሊ ክውሰድ ዘለዎ እቲ መደብ ህዝባዊ ግንባር ዝወሰዶ፣ እቲ ሓይሊ ናይቲ ውድብ፣ እቲ ጽንዓት ናይቲ ውድብ ታሪኻዊ ቦታ እዩ። ንጸላኢ ደድመየ፣ ንጸላኢ ኣብዚ ቦታ እዚ ዝወሓጠ እዚ ሕርሻ ዒላ በርዕድ እዩ። ምስ ኩሉ እዚ ከባቢኡ ናይዚ ህዝቢ እዚ ከባቢ ዘሎ፣ ዋ፣ ታሪኽ ኣብዚ ተሰሪሑ፣ ታሪኽ ከኣ ተፈጺሙ፣ ክሳብ ሕጂ እውን ታሪኻዊ ምዃኑ እቲ ቦታ ዝተፈላለዩ ሰብ ውዕሎ ይዛረቡሉ ነይሮም እዮም። ጃበራ ብፍላይ ኣብ ከረን ኣሎ ሕጂ። ኣበራ ብፍላይሲ ኣዛዚ በጠሎኒ እዩ ነይሩ። በጠሎኒ ናቱ ከዓ ኣብዚኣ እያ ነይራ። ኣነ ሕጂ ብኣካል ንሱ ከይሞተ፣ ኣነ ብዛዕባ ዒላ በርዕድ ኣብዚ ዞባ ከዓ ብሓደ ስለ ንነብር፣ ጃበራ ከይተሰውአስ ከመይ ገይረ ኣነ ክዛረብ ብዛዕባ እዚ? ጃበራ ብኣካል ኣሎ። ኮሎኔል ነታባይ ኣሎ፣ ሕጂ ናይ 19 ኣዛዚ ክፍለ ሰራዊት ዘሎ። እሱ ኣብኣ ዝነበረ ኣለዉ፣ እቶም ብቐጥታ በዚኣ ዝሓለፉ። ሕጂ ከምኡ ስለ ዝኾነ፣ ብሓፈሻ እቲ ኩነታት መሪር ምንባሩን ወሳኒ ዝኾነ ስጉምቲ ከዓ ብህዝባዊ ግንባር ወይ በቶም ኣብ ዝነበሩ ሽዑ ተጋደልቲ ከም ተወስደን፣ ጸላኢ ድኣክል ክሳራ ከም ዝወረዶን፣ ኣነ እቲ ዝሰራሕኩሉ መጀመርያ እንታይ ይመስለካ፣ እቲ እዚ ፋብሪካታት ኣብዚ እንዳ ነቢት ነይሩ። ፋብሪካ እንዳ ነቢት ነይሩ። ፋብሪካ እንዳ ካሴታ ዝበሃል፣ እዚ ሕጂ ኮፍ ኢልናያ ዘለና፣ ብግቡእ ንኣራንሺ ይኹን ንኻሊእ ይኹን ንኻሊእ ይኹን ኣገልግሎት ክውዕል ብግቡእ ፋብሪካ ሴገርያ ዝበሃል ክንዲ ዝኸውን ገዛ መዓት ትካላት ዝነበሮ ኣብኡ ነይሩ። ንነቢት ድኸውን ኣብዚ ነይሩ ድዩ? ነቢት ወ፣ እወ። ነቢት ድኸውን ወይኒ እንድዩ ዝራእ ነይሩ። ኩሉ እዚ ጀርዲን ወይኒ እኳ እዩ ዝራእ ነይሩ። እወ። በዚ ታሕቲ ዘሎ ናይ ወይኒ፣ ብምብራቕ ዘሎ ናይ ወይኒ ዘርኢ ዝራእ ነይሩ። እወ። ሕጂ እቲ ወይኒ ካብዚ ተኣርዩ ነቢት ኣብዚ እዩ ዝስራሕ። ኣለዉ ከማን ኣብቲ ነቲ ናይ ነቢት ዋናታት ዝኣልዩ ዝነበሩ እወ። ኣለዉ ኣብዚ ዓዲ። ተኽላይ ወደባይ ዝበሃል ብቐንዱ ናይ ነቢት እንታይ ሽሙ ሓላፊ ዝነበረ እዩ። ኣብኡ ስራሕ ብትኹሉ ፋብሪካ ሳልሳ ኣሎ። ክሳብ እዚ ቀረባ ግዜ ዋንኡ ጋይም ሰረቐ እዩ። ኣብዚኣ ኣሎ ሕጂ፣ ኣብ እንዳ ጸባ ኣሎ ሕጂ። እቲ ፋብሪካ እቲ እንዳ ጸባ ከዓ ብቐንዱ እንዳ ጸባ ከዓ ጠስሙ ይትበል፣ ኣጅቦ ይትበል፣ ካልእ ርኮታ ይትበል፣ ገለ መዓት እንታይ ሽሙ ነይሩ። ፈርማጆን ገለ መለን ዘፍሪ ዝነበረ ፋብሪካ ናይ ጸባ ከዓ ነይሩ። ኣነ ብዙሕ ትካላት፣ ሓሸማ፣ እወ፣ ምፍራይ ሓሸማ ኣለዋ ክሳብ ሕጂ። ሞርተዴላ ሓሸማ መሊአን ኣለዋ ክሳብ ሕጂ ኣለዋ። ገብረኪዳን እበሃል። ኣነ ኣብዛ ዓዲ፣ ኣብዚ ዓብየ 70 ዓመት ገይረ ኣለኹ ኣብዛ ዓዲ። ታሪኽ ናይዚ ጀርዲን እንተ ደኣ ኮይንኩም እኳ ናይ ዒላ በርዒድ፣ መጀመርታ ዒላ በርዒድ ከምዚ ኣይነበረን። እዚ ዱር እዩ ነይሩ። ኣዛብእ ነብሪ እዮም ነይሮም ዘሎ ናይ ዓዲ ከተማ ኮይኑ ዘሎ። ንሕና ኣብቲ ገዛ ሻምቆ ዝበሃል ላዕሊ ካምቦ ኣብኡ ሰፊርና ነርና። ከም ሰራሕተኛ ኮይንና፣ ሰብ ዘሎ ኣብ ሰቡ ተጸጊዑ፣ ሸቂጡ ኣቱ ጀርዲን ወሰን ወሰን ኮይኑ፣ ካሊእ እዚ እንተሓመቐ እዚ ጀርዲን እዚ ኣብቲ ግዜ መግዛእቲ፣ ክሳብ 7000 ሰራሕተኛ ኣብ ግዜ መስከረም ክሳብ 7000 ነይሮሞ። እዚ 7000 ክነብሮ ከሎ ግን ጽቡቕ ስራሕ፣ ጽቡቕ ልምዓት ይካየድ ነይሩ። ድሕሪኡ ኣብቲ ግዜ ግንቦት ክኸውን ከሎ 3000 ኣከባቢ ተርፍዎ። ሕጂ እዚ ዓዲ እዚ ብጣዕሚ ነብሱ ዝኸኣለ፣ የማን ጸጋም ዘይብል፣ ካብዚ ተሰነይ ክሰርሕ ደልዩ ይከይድ፣ ካብዚ ንሕሞራ ክሰርሕ ደልዩ ኣይከይድን እዩ። ነዚ ኩሉ ከባቢ ካብዚ ሕሽኪ ክሳዕ ደቡብ፣ ክሳዕ እዚ በዓል ዛላምበሳ ገለመለ ኣብዚ መጺኦም ዝሰርሑ ነይሮም። ዒላ በርዒድ ሓንቲ ካብተን ክልተ ወደባትና ዝበሃላ፣ ባጽዕ ዓሰብ ዝበሃላ፣ ሳልሰይቲ ናተን እያ ትጽዋዕ። ሳልሰይቲ ናተን ወደብ እያ ትጽዋዕ። ኣብቲ ግዜ እቲ ኮመደረ ጋሽ ባርካ ብምልኡ ለሚዑ ኣብዚ ይመጽእ፣ ፍሪጎ ዝበሃል ነይርና ዓቢ ኣብዚ ሸለረ ተገይሩ ኣዋልድ እንተሓመቓ ካብ 2000 ንላዕሊ ሸለረ ገይረን ኣብኡ እቲ ጉዕ ዝኾነ ለልየን፣ እቲ ብስለ ኸዓ ለልየን፣ እቲ ጉዕ ዝኾነ ብባቡር ይኸይድ፣ እቲ ዝበሰለ ከዓኒ ብኣየር ይኸይድ ነይሩ። ኣብቲ ግዜ እቲ ኣነ ተዓጢቐ ነይረ፣ ካብ ዓዲ ያቆት ነይርና፣ ካብ ዓዲ ያቆት ኣነ መራሕ ጋንታ ነይረ። ሕጂ መራሕ ጋንታ ናይ ህዝባዊ ሓይሊ፣ ናይ እዞም እንታይ ኢኻ ትብሎም? እዞም ዕጡቓት ሚሊሻ። ሕጂ ኣብቲ ግዜ እቲ ኣነ ዘይትርስዓኒ፣ ንሕና ነስመራ ሃረፍርፎት ነስመራ ክንኣቱ ቁልሕታ ከለና፣ ኣብ ዓዲ ያቆት እናኸለና፣ ደሓር ካብ መራሕ መስርዕ ጀሚሮም ክሳዕ መራሕ ሓይሊ ኣኪቦምና። ሕጂ ምናልባሽ መንግስቲ ከንስሕብ እዩ። ከንስሕብ ከሎ ግን ተበገስ ክበሃል ከሎ ትበገስ እያ። ዝባእ ዝባእ ትበሃል የላን። ንብረትኩም ኣልዒልኩም ቀጥታ ተልዕሉ። ዋዕ! እዚ ኣስመራ እና መጺእና ኣትና በልና ድሕሪት ንወስደልና ኢለ ኣነ ብወገነይ ብረት ወስ ኢለ። እቲ ሽዑ ዝነበረ ሓለቓ ግን ንዓይ ንስኻ እውን ሓደ ካብኦም ኣካል ኢኻ፣ ክተንስሕብ ኢኻ ኢልኒ። ልክዕ ንሕና ሽዑ ካብዚ ኣንስሕቡ ምስ ኮነ ካብዚኣ መጺእና ንሕና እቶም ምሳይ ዝነበሩ ኣብዛ እንዳ 51 ኢና ተሓዊሽና ነርና፣ ኣብዛ ኩርባ፣ ኣብዛ እንዳ ስውኣት ኣብኣ ዓሪድና። ንሕና ካብዛ ርባ ዓንሰባ፣ ካብዛ ድርጅት ተር ኢለን እዘን ታንኪታት ክመጻ ከሎ፣ ኣታ ጠፋእና፣ ኣታ ጠፋእና እናበልና፣ እቲ መራሒ ኢልና እንዳ 51 ሓደ ሰብ ከይትኩስ፣ ሓደ ሰብ ከይትኩስ እናበልና፣ ኣብዚ ላዕሊ ኣብዚ ጎልጎል፣ ብሸነኽ ታሕቲ ብዛ ሸነኽ ዓዲ ዓሊ ኣብኡ ሰለስተ ላም ሓሪዶም ሓይልታት ንሶም ሓሪዶም ኣንታ መጺአናና እንተበልና ክመጽኡ ሓር ቅልቅል ምሳና ናብዛ ዓቐበት ኣብዛ መቐልቀሊ እታ ብረት በዚ ከምዚ መጽእታ ይብላን ኣነ ሕጂ ኣልዕል ይሕሶን እዩ። እታ ብረት ካብ ዕሜር እያ ተተኩሻ፣ ዋላ ኣብቲ ጥቓኣ ድዩ ዓሪዱ ጸኒሑ፣ ራውሸር ሓንቲ ነታ ቀዳመይቲ ምስ ኸደት ኩለን ኣንስሒበን። ካብኡ ብላዕሊ ልምባርዲ፣ ብታሕቲ ሓዊ፣ እዚ ዓዲ እዚ ሽዑ ክትርእዮ ኮንካን ካብዚኣ ንሜትሮ ክትርኢ ኣይትኽእልን ኢኻ ዝነበረ። እቲ ነገር እቲ ሲ፣ ዋዕ፣ እንታይ እሞ ክብል፣ ጀጋኑ ደቅና፣ ጀጋኑ ኣሕዋትና፣ ናይ ብሓቂ ነቲ በዲሆም፣ እሞ ነዚ ብርሃን እዚ ሪኦምና፣ እሞ ነዚ ልምዓት እዚ ሪኦማ፣ እሞ ነዚ ንሕና ብክልተ እግርና ረጊጽና ንኸይድ ዘለና፣ እዚ ነዚ ክተድግም ከለኻን እቲ ሽዑ ዝነበረን ሰማይ ንምድሪን እዩ። እቲ ሰብ ከምዚ ብናጻ ዝመጽት ናጽነት እዩ ዝመስሎ፣ ግን ኣነ ክሓልፍ እስኻ ጽናሕ እናተባህለ እተሓልፈ እተበድህ ቦታ እዩ እሞ፣ እዚ ብደም ጀጋኑን ብዕጽሚ ጀማኑን እተመልአ መሬት ስለ ዝኾነ፣ ንኦም ንመንግስቲ ሰማይ የዋርሶም፣ ንሕና ኸኣ ንዲማ ዳይም ንኦም ከይረሳዕና ኣንብረና። ዓወት ንሓፋሽ። ዝበዝሑ ማለት ሲ፣ ሕጂ ክልተ ቦታ ንሰዶ፣ እዚ የማናይ ጽርግያን እዚ ጸጋማይ ጽርግያን። እዚ ሸነኽ ጸጋማይ ሕጂ ነስመራ ክትወጽእ ከለኻ ቀሊል እዩ ነይሩ እቲ መውጋእቲ። ካብዚ የማናይ ጽርግያ ግን ብርቱዕ እዩ ነይሩ። እዚ እቲ ዝበዝሐ ክስታይ ናብዛ ናይ መስዋእቲ ኣብዚ መን ኢኻ ትብሎ ካብ ዒላ በርዕድ ሕልምሰል ካብዛ እዛ ጸግዒ እታ ቢንቶ መን ኢኻ ትብላ፣ እዛ ቢንቶ ፋሽዋ። ልክዕ ኣብኣ ካብ ዓቕሚ ንላዕሊ እዮም መይቶም እምበር፣ ኣብዚ ከባቢ እዚ እኳ ክሳዕ ክንድተያ ነይረን። ኣብዚ ግን ካብ ዓቕሚ ንላዕሊ እዩ ሰብ ተሰዊኡ። እዚ ጀርዲን ናይ ብሓቂ ብርቱዕ መስዋእቲ እዩ ተገይሩሉ። እዞም ትርእዮም ዘለኺ ኣደ ስውኣት እየ ኣነ። ሕጂ ምሕር እቲ ናይ ቀደም ብረት ጽቡቕ ኮይኑ፣ ደሓር ካብ ብጽቡቕ ዓቢና ብመዓርን ብጠስምን እዩ ንዓይ ጠቒሙኒ ዘሎ እምበር፣ መሰተይ የለውን። ክንደይ ጌርክን ኣለኽን ዕድመ ማማ? 95 ከይደ ኣለኹ። ለብ ዘበን መስከረም 32 እየ ተወሊደ። ለብ ዘበን መስከረም 50 ሒዘ ኣለኹ። ድሕሪኡ ዘረባ ንሱ እዩ። ዒላ በርዕድ መዓስ መጺኽን? እ? ዒላ በርዕድ። ጓል ክንደይ ዓመት ከለኽን መጺኽን? መዓስ መጺኽን? ዋ፣ ጓል ዓዲ እየ ኣነ። ጓል ዓዲ፣ ጽቡቕ። ኣብዚ ኢኽን ተወሊድክን? ሕጂ ጓል መጀመርያ ዓዲ እየ፣ እዚ ትርእዮ ዘለኻ መዓርን ጠስምን እዩ ዝሕለቦ ነይሩ፣ እዚ ቦታ እዚ። ከመይ ነይሩ ቅድም? እዚ ዱር ነይሩ፣ መዓር፣ ወይባ ዝበሃል ይፍጠር ነይሩ። ሕጂ እታ ዋይባ ጋንጊ ኣላታ። ኣብታ ዋይባ ንህቢ ሰፍሩ። ሕጂ ሃወት ዝበሃል እዩ ነይሩ፣ ንዋት ኣይነበረን፣ ግርወይና ኣይነበረ፣ ጣሳ ኣይነበረ። ሃወት ዝበሃል ኣሎ፣ ከም ናይ ጤለ ቆታ። ንኡ ገይሮም በዓል ኣቦይ ኣብቲ ወይባ ሓንቅዎ። ጥብ ክትብል እታ መዓር ኣፍ ንኣፍ መሊኣ ትጸንሖም። እዚ ቦታ እዚ ለምለም። ሕጂ መዓሮም ሒዞም ይኸዱ። ነታ መዓር ከይትነጥብ ንዋት ይገብሩላ ከኣ መሊሾም ነይሩ እዚ ቦታ እዚ። ተነዛ ትማል ዝመጸ ከንድየና። ንዓና ከሻኒ እዩ ነይሩ ምጫና። ከሻኒ መጀመርያ፣ እወ። ከሻኒ ብጫና ነይሩ። እወ። በዓል ኣቦይ ኮኮታት ነይሮም። ኣቦይ በኺት ዝበሃል ኣቦ ተኽለማርያምኒ፣ ኣቦይ ከኣ ንዓይ ዝወለደ ናይ ኮኮ ናይ ከሻኒ ነይሮም። ሕጂ ንሕና ከሻኒ መባልዕትና እምበር ዘነዛ መባልዕትና ንእሾኽ ሓዲግልና ይኸይዱ። ከሻኒ ድኻ እዩ ነይሩ። ኣውዕር ዓረብያ ገይሮም እዮም ማይ ዘስትዩ ነይሮም። መጀመርያ። እወ፣ መጀመርያ። ሕጂ በካቶ ሓያል እዩ ነይሩ፣ በካቶ ሰብ ይቐትል ነይሩ። እዚ ፊልቦ ብሩኽ እዩ፣ ምስ ሰብ ዝሰማማዕ እዩ። ሕጂ ከምዚ እስጋዕ ኣቦይ ንፊልቦ ላም ሂብዎ ነይሩ ትሕለብ። ብዙሓት እየን ነይረን ሓና። ዓርኩ ኮይኑ ላም ሂብዎ ትሕለብ ነይራ። ሓጎስ ኣሕኡ ዘሚትወን እተን ዝርካበን። ሕጂ በዚ ዋስደማ ምስ ከዳ ኣቦይ እናለመነ መሊሱሉ፣ ጥልያን ኣይፈቱን እዩ ሓጎስ ዓቢ። ሓጎስ ተምነዎ፣ ደቂ ሸሓየ ዓዱ፣ እንዳንኦ ካብሌና እዩ። ሕጂ እታ ላም ነቁያ እታ ላምና። እዚኣ ናይ ወዲ ዓዲ ኢሉ ንስጉሪት መሊስዋ። ስርጒድ መጺኣትና እናነቆት፣ ስጉሪት መጺኣትና ኣላ፣ ንሕና ነናእሽቱ ዋልድ ኢና ነርና። ስርጒት ላምና ተመሊሳ፣ ከሻኒ ጥዑም እምበር፣ ዘነዳይቱ ትዘክሩልና፣ ንዓና ይማለትናኒ። እዛ ኤደን መዓስ ማዕቢላ? ኤደንስ መዓስ እያ ከምዚ ዓይነት ከተማ መሲላ? እ? እዛ ኤደን፣ እዛ ሕጂ ዘለኹማ ሲ፣ ከም ዝብልዮ ዘለኹ ኤደን ከተማ ኣይነበረትኒ። እዚ ካብ ስጋዕቲ ላዕላይ ዱር እዩ ነይሩ። ሕጂ ደባልቆ፣ ያ፣ እሲም ክትከፍኣ ማሲ እያ። ሕጂ፣ ደነዛይ ምስ መጸ እዩ ረግጺ በዚሕዎ እዛ ሃገር። እምበር ከሻኒ ኣራንሺ ምሉእ ደይጉድል ነይሩ። እዚ በባያ ምሉእ ደይጉድል ነይሩ። መንተሪን ዝበሃል በይኑ ደቂቕ ነይሩ። እዚ ተሓባቢሩ ምስ ስድራና ኣነባበር ነይሩ። ክንደይ ህዝቢ ከ ነብር ነይሩ ኣብዚ? ሰራሕተኛታት ካበይ ናበይ ይመጽእ? እቶም ሰራሕተኛታት ኣብ ናይ ከሻኒ ይኹን ደነዳይ ዝወፍሩ ዝነበሩ ደርፍታት ነይርዎም ገለ፣ ብዛዕባ እንታይ ትዝክሩ? ናይ ምንታይ ማለት? እቶም ሰራሕተኛታት ኣብዚ ፕሮጀክት ዝሰርሑ ዝነበሩ፣ ኣብ ናይ ደነዳይ እውን ሕጂ ፋብሪካታት ነይሩ እንድዩ? ሕጂ ናይ ደነዳይ ዝሰርሑ ዝነበሩ ይሕስወልካ ኣነ። ኣነ ደቂ ሽሓይ እንዳኸመይ ነይሩ። ኣብዚ ሰብኣያ ምስ ሞተ እየ መፂአ። ሓያለይ ገይረ። ግን ከሻኒ ከሎ፣ እታ ኩርባ ተሓሒዝዋ ዘሎ ጥራይ እያ ነይራ ቦታ። ጀራዲን ከኣኒ፣ እተን ጀራዲን ደበአን ከኣ ናቱ ነይረን። ሕጂ ዒቃ እዩ ነይሩ እዚ ኩሉ። ከምዚ ኢሉ እዚ ኩሉ እዚ ኣይእቶን እዩ ነይሩ፣ ዒቃ እዩ ነይሩ። ዘነዳይ ፈንቂሉ ፈንቂሉ ኣጥፊእዎ። ያ፣ ነዚኣ ጥዑም ዕላል፣ የቐንየልና። ንዕኡ ደሊኹም? ንስ ደሓን። መዓስ ኢኽን ተመርዒኽን? ኣነ ዶ? እወ። እቲ ዕለት ከምዚ ሕጂ ንስኹም ትፈልጥዎ ኣይንፈልጥን ኢና። እወ፣ ገምጋም። ኣነ ግና ብሰልዲ እንግሊዝ ተመርዕየ። እወ፣ ብሰልዲ እንግሊዝ። ሃይለ ስላሴ ከይኣቶ። እወ፣ ብእንግሊዝ ተመርዕየ። ብሰልዲ እንግሊዝ። እወ፣ ብእንግሊዝ ተመርዕየ። እወ። ድሕሪኡ ሃይለ ስላሴ ኣትዩ። ባዕሎም ድዮም ኣምፂኦምልክን ማማ ዋላ ባዕልኽን? ባዕልኻ ዘምፅኣ እዚ ባዕልኽን ኢኽን ተምፅኣ ሕጂ ንስኽን። ወለድኻ እዮም ደምፅልካ? ኣቦይ ብዕርክነት ንዓይ ካብዚ ንደቂ ሽሓይ ወሲዱኒ። እወ። ኣይፈራሕክንን ካብዚ ንደቂ እንታይ ክፈልጥ ደኣ ኣነ? ክኣቱ ከለዉ ሰብኣየ ከማን ከመይ ከም ምዃኑ ይፈልጥ እየ፣ ብሓ እየ ዝጓሲ ነይረ። ካብ ሓጓሰ ከለኹ ኣብ ሰሙነይ ኣብ ሰብኣያ ከይደ። እዚ ይፈልጥ እዚ። ግን ደሓር እናጠቆና፣ እናጠቆና ካብ ሓውትና እንዳተባሃልና። እናወሰድና ዘረባ ጠቂና ክንዲ ሰብ ከና። ክንደይ ወሊድክን? ኣነ ዶ? እወ። ሸሞንተ ወሊደ። ሽዱሽተ መይቶም፣ ሓንቲ ኣላትና ሓሻባ። ሎሚ ይኹን ባዕልክን ተምጽኣ እምበር ቀደም ዳ እንታይ ባዕሎም ከም ባዕሎም፣ ባዕልና ክነምጽእ ዳ ሓሻኺ። እወ። ኣቱም ኣይንብል፣ ኣታ ኣይንብል። ብሩኻት ዶ ኸ ነይሮም እቶም ደምጹልካ ስድራኻ? ብሩኻት ሰብኡትና ብሩኻት ምሽ? ብሩኻት። እወ። ብሩኻት እዮም። እወ። ብሩኻት ክነሶም ሰብኣይካ ክመጽእ ከሎ መርሓባ ኢልካ ኢኻ ትቕበሎም። እወ። ድሕሪኡ ማይ ሓጺብካ እግሩ ተሳሊምካ ኮፍ ተብሎ። እወ። ስዋ ብምንታይ ብምለሊኽ ኣይስተን እዩ ነይሩ። በዚ ርብዒ ታኒካ ዝስተ እወ። ነቲ ሰብኣይካ ቅርብ ተብለሉ። ቡኑ ትገብረሉ። ሰብኣይ ንፍዕቲ ኣብ ባይቶ ወፂኡ ይጎስዕ። ሰብኣይ ተካሪተን ከ? ማሕረስ ወፍርቲ ሰብኣያ። ማሕረስ ንፈፈረ እቲ ዕልል ምስሑ ከይገበረትሉ፣ ደሓር ምስሑ ገይራ፣ ዝህሞ ምስሑ ገይራ ነቲ በዓለ ጣል ትህቦ። ከየብጽሖ በዓለ ጣል ኣቱ። ኣትዩ መሊሱ ምስ መጽኣ ኸኣ፣ ቡኑን ገሊኡን ከምቲ ዝገበረቶ እታ ብርኽቲ ከይትገብር ድማ፣ ተሳጊራቶ ሓዊ ክትልምን ትኸይድ። ኣይ ኢሉ ሃርማ ዕግርግር ይኸውን። ኣብ ባይቶ ወፂኡ ሾ ከይበልዐ ከይሰተ። ኣብ ባይቶ ወፂኡ ሾ ከምዚኣ እዩ ዝረስዓ ዝካየተ። ዘይትዛረብ ኣታ፣ እንታይ ክዛረብ ደኣ እብል። ከምዚ ኢሉ ሰብኣይ ንፍዕቲ ወሓሎ ኸውን፣ ሰብኣይ ሕማቕ ከኣ ጀልጋ ትኸውን። ናይ ቀደም ትዝክሮ ደርፊ ወግዒ እንታይ ኣሎ ብፍሉይ? እንታይ ደርፊ እሞ ኣሎ? ደርፊ እንታይ ደርፊ ዘይፃወቱ ክስታይ ናይ ቀደም ንፃወት። እወ፣ ካብቲ ናይ ቀደም ፀወታታት። ከመይ እሞ፣ ከመይ ዝመሰለ ደርፊ እሞ? ናይ መርዓ ይኹን ናይ ዝኾነ በዓላት ክኸውን ከሎ። ኣሽ በለ ጋብ ሽበብ ኢሎም ዝወስዱና እንታይ? በለ ጋብ ሽበ እያ ቀደም። ርኢኺ ከም ሕጊ ጌርካ እንዳባ ኣኪብካ ቃል ኪዳን ትኣስር። ዓርክሎም ከይመስለኪ፣ ዓርኪ ቀደም ተሪር እዩ። ዓርከተይ ምሰለ። ዓርከትካ ሓቑፍካ ዝሓድር ሰብኣይካ። ቀደም ንበኪ ኢና ነርና። ምስ ሰብኣይ ክትላበስ ከላ ብኽያት ነይሩ ቀደም። ናይ ሎም ኣይሕመክን እዩ። ከምፃልኪ እወ። ሕጂ ተዓርክና ከዊለልና ኣምሲ። ሓድር ምሳና ማእከልና። ዓርከተይ ምሰለ ሰይቲ ዓርኪ ኣይትቕረብን እያ ክትፈልጢ። ሎሚ ዓርከተይ ኢሎም ንሶም ወልድለን። ጽቡቕ ዘተረኺቡ እሶም ወልድለን ተርዲኪ። ኖ፣ ኖ። ዓርክነት ናይ ሎም እዞም ንኣሽቱ ዘለኹም ምሕረት ኣውርደልኩም። ኣሜን፣ ኣሜን። ዓርከተይ ኢልካ ዓርከት ዓርከት እዩ። ካብ ኪዳን ዓርከት ትበልዕ። ሕጂ ከምዚ እዩ ነይሩ። ሎሚ ዓርከተይ ኢሉ ፈትዋ ጸንሕ። እዛ ሓወይ ወፊሩ ኣሎ። እዛ ሓወይ ሽዑ ጽንሳ። ዝወደይ እዚ ጽንሳ። ኣዋተይ እኳ ኣይትኾንን ኢኹም ደቀ ይኹን። ሰይቲ እዚ ሽዑ ዓርከይ እዩ ምስኣ ዘሎ ክብል ቀደም ኣጽኒስዋ ብጥንሲ ናይ ዲ ትብሎ። እዚ እቲ ሽግር መጽእ ክደል እንድሕር ደሊኺ። ቀንዲ እዛ ዒላ በርዕድ ብምንታይ እያ ትፍለጥ? ካብቲ መግብታት፣ እዚ ፍሩታታት ክኸውን ይኽእል። ዋ ኢለኪ እንድየ። ኩሉ ነይርዋ። ኣራንሺ ነይሩ፣ ብርቱኻን ነይሩ እዩ ዝበሃል ንሕና ክልታይ ንበሎ። ባባያ ነይሩ። ኩሉ ኣታኽልቲ ነይርዋ ራእይ። ፍቕሪ ኸኣ ነይሩና። ፍቕሪ። ፍቕሪ ማራ እዩ እዚ ሃገር እዚ። ብሌና ገሌና ብሓንሳእ ሕብረት ኢና። እስላምናን ብሌናን ሓንቲ ሕብረትና። ኣበይ እከብ ነይሩ ሰብ መስለኪ ተረንኳ ዝብልዎ ላዕሊ ዓዲ። ኣብኡ መስቀል ክኸውን መጹና። ኣብኡ ጓል ሓዲርካ ኣብ እስታካ ትገብር። ንሕና እዚ ሮራ እዚ ፍቕሪ ማራ እዮም ኣቦታትና ኣሕሊፎሞ። ጠስሚ እናተማቐልካ፣ መዓር እናተማቐልካ፣ እኽሊ እውን ርኢኺ እንድሕር ሃብታም ኮይንካ፣ ነቲ እኽሊ ንዘርኢ፣ ነቲ ድኻ፣ ድኻ፣ ድኻ ዘፍርዮ ዘርኢ ዘትህብዮ ትከፋፈል ነርካ። መጀመርታ እንቋዕ ደሓን መጻእኹም፣ እንቋዕ ብሰላም ኣራኸበና። ሽመይ ፍጹም መለስ ይበሃል። ብ1976 ኣብ ከተማ ኤደን ኣብ ንኡስ ዞባ ዒላ በርዕድ ተወሊደ ማለት እዩ። ሕጂ ኦልሞስት እቲ ታሪኽ መብዛሕትኡ ብታሪኽ እየ ዝፈልጦ፣ እቲ ዝፈልጦ ይፈልጦ፣ እቲ ዘይፈልጦ ካብ ብታሪኽ ስለ ዝፈልጦ፣ ዒላ በርዕድ ክንብል ከለና ማለት ኣደ ብዙሓት እያ። እንታይ ማለተይ እዩ? ሕጂ መጀመርታ በቲ ታሪኻዊ ጉዕዞ ክጅምር፣ ኣብ 77 ከቢድ ኲናት ከም ዝነበረ የዘንትውልና ኣቦታትና ማለት እዩ። እንታይ ማለተይ እዩ? ጸላኢ ንኤርትራ ከጥቅዕ ተሃንዲዱ ብዝመጸሉ፣ ታንክታቱ ኣብሪሑ ኣብ ዝመጸሉ፣ ኣብዚ ክሳድ ዓዲ ንጉሰ ከቢድ መጥቃዕቲ ኣካይዶም፣ ህዝባዊ ግንባር ነታ ታንኪ ኣብኡ ከም ዘቃጸልዋ፣ ጸላኢ ኸኣ ዓቢ ክሳራ ከም ዘጋጠሞ፣ ኣብዚ ጀራዲን ኣብዚ ዒላ በርዕድ ዘሎ ኸኣ ብዙሕ መስዋእቲ ከም ዝተኸፍለ፣ ምዝላቕ ናይ ዒላ በርዕድሲ ከቢድ ከም ዝነበረ ታሪኽ የዘንተውልና ማለት እዩ። ሕጂ ናይ ዒላ በርዕድ ኲናት ንኤርትራሲ ሓደ ባይታ ጸላኢ ክሰዓር ከም ዘለዎስ ዓቢ ታሪኽ ዝተሰርሓሉ ከባቢ ምዃኑ ታሪኻዊ ቦታ እዩ ክብል እደሊ። ካልኣይ ብምቕጻል ማለት ልምዓት ናይ ዒላ በርዕድ፣ ጉዕዞ ናይ ዒላ በርዕድ ከመይ እንተበልና፣ ዒላ በርዕድሲ ዳርጋ ኣብቲ 60ታት 70ታትሲ ልምዕቲ ሓንቲ ኣገዳሲት ቦታ ከም ዝነበረት ዝዝንቶ። ኣነ እውን ኣብዚ ወዲ 48 ዓመት ኣብዚ ዓብየ፣ ካብቲ ዘርከብኩሉ ብጣዕሚ ማለትሲ ልሙዕ ኣራንሺ፣ መንደሪን፣ ባሃሽ፣ ጸባ፣ ጠስሚ ንርኢ ነርና ማለት እዩ። እቶም ኣቐዲሞም ቅድሜና ዝነበሩ ኣቦታትና ግን ካብኡ ንላዕሊ ዝያዳ ከም ዝነበረት የዘንተውልና። ኣትሊስት እዛ ቦታ እዚኣሲ ልዕሊ 3000፣ 4000፣ 5000 ሰራሕተኛ ትሕዝ ከም ዝነበረት ይዝንቶ ማለት እዩ። እንታይ ማለት እዩ? ኣብዚ መጺኻ ስራሕ ዝሰኣና ኣይነበረን። እንታይ ክብል ደለ? ደቂ ኣንስትዮ ብደቂ ኣንስትዮ፣ ደቂ ተባዕትዮ ብደቂ ተባዕትዮ፣ ኩሉ ሰብ ሰስርሑ ሰሪሑ ይዕንገል ከም ዝነበረ ይዝንቶ ማለት እዩ። ሕጂ እንታይ ክብል ደለ? እታ ዒላ በርዕድ ትበሃል ኣብታ ካምቦ ትበሃል ቦታ እዩ እቲ ሰራሕተኛ ነይሩ። ድሕሪ ግዜ ሰብ ምስ በዝሐ እዛ ከተማ እዚኣ ቆይማ ማለት እዩ። እዛ ከተማ እዚኣ ከምቲ ዝተባህለ ብዙሕ ሽም እዩ ነይርዋ። ድሕሪ ብዙሕ ዘረባ ግን እዛ ዓዲ ኣብዚ ምስ መጸት ኤደን ተባሂላ ተሰምያ ማለት እዩ። ሕጂ እዛ ኤደን ማለት እዛ ዒላ በርዕድ እንታይ ማለት እዩ? ኤደን ማለት ሕጂ ልሙዕ ቦታ ማለት ገነት እዩ ዘስሚ ማለት እዩ በቲ ኣጸዋውዓ። ነዚ ስም እዚ ኸኣ መንግስቲ ተሓባቢሩ ሽማ ጠሚቑ ዝገበረላ ከተማ እያ ማለት እዩ። ሕጂ ከምቲ ዝድለ ዒላ በርዕድ ከምቲ ዝበልናዮ ቀደም ዝነበረን ሕጂ ዘሎ ዒላ በርዕድን ፍልልይ ኣለዎ። ከምቲ ዝተባህለ፣ ማለት ኩነታት ዘምጽኦ እዩ። ከምቲ ኣቐዲሞም ኣቦታትና ዝበልዎ ገዛኢ ሓይሊ ከልምዓካ ኣይመጽእን እዩ፣ ገዛኢ ሓይሊ ኣየልምዕን እዩ። እቲ ድሕሪኡ ድሕሪ ደነዳይ ዝመጸ ደርጊ ስለ ዝኾነ ጽቡቕ ኢሉ ከልምዓ ኢልና ኣይተጸበናን። ድሕሪኡ ኸኣ ህዝባዊ ግንባር ምስ መጸ እውን ከልምዖ ምስ ሓሰበ እቲ ዘሎ ኩነታት ናይ ሃገርና ኣብ ግምት ኣእቲና ንሕና እዛ ዒላ በርዕድ ማለትሲ መንእሰይ ናይ ዒላ በርዕድ መሃሪት እያ። ዝኾነ ሞያ ኢኻ ትመሃረላ። ሓደ ኩሉ ሰብ ናይ ንኡስ ዞባ ዒላ በርዕድ ካብዛ ቦታ ተማሂሩ ተመክሮ ናይ ሕርሻ የጥሪ፣ ኣውቲስታ ክኸውን ዝደሊ ኣውቲስታ ይመሃር። ብዙሕ ሜላታት ስለ ዝመሃረላ እዛ ዒላ በርዕድ ኣገዳሲት ቦታን ኣገዳሲት እያ። ሕጂ እንታይ ኢና ንዓቢ? ሕርሻና ለሚዑ፣ ከተማና እውን ለሚዑ፣ ስፍሓቱ ለሚዑ፣ ከተማ እውን ብልጽግቲ ክትኮነልና ተስፋ ንገብር ማለት እዩ። ስመይ ኮሎኔል ጃባር ኣሕመድ እዩ ዝበሃል። ኣብቲ እዋን እቲ ከዓኒ ኣዛዚ በጦሎኒ ነይረ፣ ኣብ ብርጌድ 51 ማለት እዩ። ሕጂ ነዚ ስርሒት እዚ ንምግላጽ፣ ዕለት 21 ሕዳር 78 ኣሃዱታትና ኣብ ከባቢ መቐርካ ዓንሰባ፣ ዓዲ ያዕቆብ ዝበሃል ኣብኡታት ዓሪዱ ነይሩ። ሕጂ ብርጌድ 8 ኣብኡ ዝነበረት ከባቢ ሰዓት 4 ኣቢሉ ጸላኢ ተንቀሳቒሱ ብብዝሒ ሰራዊትን ታንኪታትን ዳርጋ ኣልቂቕዋ እዩ። ምኽንያቱ እተን ታንኪታት ኩለን ሽዑ ዝመጻ ናይ ሶቭየት ሕብረት እየን ነይረን። ነቲ ድፍዓት ኩሉ ግሒጠንኦ ከይደን፣ ሰብ ከሎ ተደፍኖ ኣብኡ ነይሮም። ተጋደልቲ ዝወፀ ወፂኡ፣ እቲ ውግእ ኣዝዩ ሓያል ነይሩ። ብሪህ ክብል ምስ ጀመረ ድማ ነፈርቲ ጸቕጢ ገይረን ኩሎም ዳርጋ እቲ ኣሃዱ ወፂኡ ካብ ድፋዕ። ኣነ ሕጂ ፊት ናይቲ ብርጌድ 8 ሒዝዎ ዝነበረ ሒዝና ስለ ዝነበርና ብርጌድ 58፣ ብርጌድ 8 ብድድ ኢለ ተሲኤ ምስ ዝነበረ ናይቲ እዋን እቲ ቁርን ማራ ዛዕዛዕታ ዝነበረ ተሲኤ እንተርእኮ መዓት ደብዳብ፣ መዓት ተኩሲ ገለ ምስ ኮነ ኣብ ብርክ ዝበለ ወፅኤ ኩሉ ተዓዚበዮ። ኦሮማይ ሰራዊትና ኣዝሊቁ በስ ኢለ ናብ ገዛ ተመሊሰ። ነቲ ካልኣየ ዝነበረ ወዲ ልቀ፣ ስዉእ ወዲ ልቀ፣ ኣነ ናብ ዓሊ እብርሂም ክከይድ እየ መቃርካ፣ ኩነታት ክሕብሮ፣ ከምዚ ኣሎ ኩነታት ኢለዮ። ኣብኡ ከይደ ዓሊ እብርሂም ኣዛዚ ብርጌድና ዝነበረ ናይ 51 ኣብ መቃርካ ነይሩ ቤት ጽሕፈቱ። ሕጂ ንሱ ኣጋጣሚ ተሲኡ ወርሓዊ ጸብጻብ ክሰርሕ ጸኒሑኒ። ዓሊ ከመይ ሓዲርካ? ግርም። እሂ ጃበራ ደሓን በል። ደሓን ደየለ። እሂ ብርጌድ 8 ተደፊኡ። እንታይ ትብል? እወ። ኦሮማይ በል ንዓ ኦፕሬተር ኣብቲያ ታባ ኣሎ፣ ንዑ ጸውዓለይ፣ ኣብታ ቦታኹም ከይድና ንኩሉ ክንከታተሎ እብለና ዓሊ እብርሂም። ወራርቕቱ እናኣከበ ገዲፈ። ኣብኣ ከሎ ሕጂ ተመሊስናዮ ምስቲ ኦፕሬተር ካብኣ ናብቲ ቦታና ከይድና ንኩሉ ዝከታተል ስለ ዝኾነ እቲ ዝነበርናዮ ንሕና። ኣብኣ ከሎ ኣብኡ ውዒልና እቲ ውግእ ከምኡ ኣይሓለፈን። ሰራዊትና ኣብ ድፍዓቱ ኣሎ። ጸላኢ ነባረጋጹ ኣይመጸን። ከምኣ ውዒልና ኣብ መወዳእታ ሰዓት 6 ገለ ምስ ኮነ፣ ከላስ ኩሉ ጠርኒፍኩም ውረዱ ተብሂልና። ኣብኣ ከሎ ሰራዊትና ጠርኒፍና ንዓዲ ንእምን ወሪድና፣ ካብ ዓዲ ንእምን ሩባ ዓንሰባ ሒዝና ንዒላበርዕድ ገጽና ተበጊስና። ኣብኣ ከሎ ሕጂ ኣብ ዓዲ ንእምን ከዓኒ እንታይ ኣሎ? መካይን ኣለዋ ናትና፣ ቁጠባ ኣሎ፣ ነቲ ግንባር ዝቀልብ ዝነበረ ንብረት ሓሪጭ ገለ ኩሉ ነይሩ። ኣብኡ እንታሽሙ ኣብኡ ከሎ ክብገሱ ክብሉ እቲ ጸላኢ ቀዲምዎም። ኣብኡ ከሎ ሕና ቅድማ ብመቃርቀለ ጎቦ ዓቢ ናይ ዒላበርዕድ ነው ዘሎ ብኡ ቀሪጽና ዓዲ በርበረ ወሪድና። ኣብ ዓዲ በርበረ ኣብቲ ኣግራብ ምስ ወራድና ኣብኡ ደቂስና። ኣብኡ ደቂስና ሰዓት 3 ገለ ኣብኡ በጺሕና። ኣብኡ ደቂስና ሓዲርና። ካብኡ መሬት ምስ ወግሐ ታሕቲ ገጽና ዒላበርዕድ ወሪድና ናብቲ መቃብር ሓርበኛታት ዘለዎ ናብኡ ገጽና ተጸጊዕና። ኣራንሺ ዘመጸ ገለ ዘመጸ ከምዚ ውዒሉ ካብተን ኣብኡ ዝነበራ ከብቲ ከዓኒ ንነፍሲ ወከፍ በጠሎኒ ሓሓንቲ ላም ድዩ ክክልተ ላም ሂቦሞም ኣብኡ ውዒሎም። ሕጂ ጸላኢ ምስዚ ወሪድዎ ዘሎ ክሳራ ኣብ ዓዲ ያዕቆብ ክመጽእ ኣይክእልን እዩ። ናይ ግድን ወይ ወርሒ ወይ ዝያዳ ከምኡ ክጸንሕ እዩ። ኣብኡ ድፋዕ መግበሪ ባዲላታት ኣብቲ ቢንቶ ናይ ዓንሰባ ኣብኡ ብመካይን መጺኡ ነይሩ። ኣፍራዛ፣ ባዲላ፣ ካሊእ መሳርሒ ኩሉ። ጸላኢ ከምኡ ኣይገበረን። ሻዕብያ ድፍዓ ለቂቃ ሕጂ ክንገድፋ የብልና፣ ሓንቲ ዘንቢል ከየልዓለት ደድሕሪኣ ክንስዕባ ኣለና ብምባል ሽዑ ሰዓት 5 ዒላበርዕድ ወሪዱ ታንኪታት ኣምሪሑ። እቶም ተጋደልቲ ገለ መለ ክእክቡ፣ ኣራንሺ ድዮ ገለ ገለ ክእክቡ ፋሕ ኢሎም ነበሩ። ወይላይ ታንኪታትና ክሳብ ሕጂ ድሕሪት እየን ነይረን ኢሎም መጽወን። ገሊኦም ተሰዊኡ፣ ገሊኦም ተታሒዙ። ጸላኢ ኣትዩኩም ዘሎ ሽዑ ተፈሊጡ፣ ድድፍዓና ሒዝና፣ እቲ ተባታት ናይ ሓርበኛታት ዘሎ ኣብኡ ኩላህና ክሳብ ንኔው ገጽና ተጠዊና ሒዝና ኣብኡ እንታሽሙ። ኣብኣ ካላ ጸላኢ ከም ከሎ ሓዲሩ፣ ካሕማሕ እናበለ፣ ገለ እንታሽሙ ብዙሕ ደይብሉ ተኩሲ እዩ ነይሩ። ንጽብሒቱ ከዓ ከምኡ ውዒሉ። ሕጂ ዕለት 22 ድዩ 23፣ 12 ታንኪ ብሓንሳብ ተሰሪዐን፣ ናብቲ ቦታ እቲ ክሳድ ናይ ዒላበርዕድ መቃብር ሓርበኛታት ዘሎ ጥሒሱ ክሓልፍ ናብኡ ገጹ ተመሪሑ ኣምሪሐን ተበጊሰን። ሕጂ ኣነ ኣብታ ገምገም ጻዳፍ ኣብኣ ነይረ፣ በዓል ዓለ ብርሂም ኣብታ ክሳድ እዮም ዘለዉ። ወዲ ሓደ ማዕረይ ዝነበረ በዓል መድፋዓጂ ኣርበጂ፣ እተን ታንኪታት እናቀረባ መስከና፣ እቶም ወተሃደራት ከኣ ቀቅድመ ንጎይሙ እመጹ ነይሮም። ነቶም ወተሃደራት ኣብኣ ከሎ ታሽሙ ገይርናም፣ ተቐቲሎም ንሶም ኩሎም። እቲ ምሳይ ዝነበረ ወዲ ኣርበጂ ዝሓዘ ሓንቲ ቡምባ ምስ ተከሰ፣ ነታ ቀዳመይቲ ቡምባ ኣብኣ ከሎ ምስ ቀልዓ ናብቲ ጎቦ ጋጻ ተጸጊዓ ወዲቃ፣ ናብኡ ወዲቁ። ሕጂ እንታይ ከም ዝግበር ጠፊእዎ፣ ጸላኢ ድሕሪት ዝነበረ ኩሉ ድሕሪት ገጹ ሃዲሙ ተመሊሱ። እተን ታንኪታት ኣልባበን ጠፊእወን፣ ገሊኦም ኣውቲሳ ገድፈን፣ ገለ ታሽሙ ኩሉ ስቕ ኢሉ ኮይኑ። ኣብኣ ከሎ ሕጂ ሓንቲ ታንኪ ክትጥወ ክትብል ካላ በቲ ገደል ዘሎ ታሕቲ ኣብኡ ጸዲፋ ኣላ። ሕጂ ከማን ኣብኡ እታ ምንሽሙ ኣላ። እታ ንእሽተይ ቢንቶ ሕልፍ ክትብል ንየማን ድሕር ጠሚትካ ክትርእያ ትኽእል ኢኻ። ኣብኡ ኣሎ። ሕጂ ሓደ ተጋደላይ፣ ኩሉ እቲ ተጋደላይ ብዘል ትእዛዝ ደድሕርኦም ተበጊሱ። እተን ታንኪታት ገሊአን ኩለን ኣብኡ ተሪፈን። ኩሉ ገሊአን ከዓ ከምዚ ዝብሎ ዘለኹ ኮይኑ። ሕጂ እታ ታንኪ ሓደ ተጋደላይ ኣብታ ትሮት ደይቡ ናይታ ታንኪ። ሕጂ ኣይፈላጣን እታ ትሮት ከም ትዘውር። እቲ ጅግንነት እዩ ዝሰርሕ ዘሎ። ኣብኣ ከሎ ሕጂ እቲ ኣውቲስታ ነታ ትሮት ከምዚ ገይሩ ምስ ጠወያ፣ እቲ ተጋደላይ ካብታ ርእሳ ነጢሩ መሬት ሃሪሙ ተሰዊኡ። መሬት ሃሪሙ ተሰዊኡ። ሕጂ ካብኣ ገረብ ኣላ ርኢኩማ እንተኮን ኣብታ ማእከል ተጎልጎል ናይ እታ ዒላ በርዕድ ተእትወላ ጽርግያ ፊታ ገረብ ኣላ ኣብዓ። ኩላህና እቶም ሬድዮታት ክንራከብ ኣይከኣልናን። እንታይ ሽሙ ኮይኑ እቲ መሬት ደፊነና። ዓሊ እብርሂም ምሳና፣ ሕና ናይ በጦሎኒታት ኩላህና ኣብታ ገረብ ደይብና። ኩላ እታ ዒላ በርዕድ መዓት ሳዕሪ፣ መዓት ቃንጫ፣ መዓት ገለነ ትኪ ንትኪ ሓዊ ንሓዊ ጥራይ ኮይኑ ክትሓልፍ ከማን ጸገም እዩ ተፈጢሩ ነይሩ። ኣብኣ ከሎ ሕጂ እታ ገረብ ምስ ደያብና ዝያዳ እቲ ርክብ ኣብይና ክንራከብ ኣይከኣልናን። ንዓሊ እብርሂም ተኣዛዚ ብርጌድና ኣብኣ ገዲፍናዮ፣ ኩላህና ወሪድና ንቅድሚት በጺሕና። እታ ሰራሕተኛታት ደናዳይ ደሞዝ ዝወስዱላ ዝነበሩ፣ እታ ቤት ጽሕፈት ደናዳይ ዝነበረታ ቦታ ኣብኣ ምስ በጻሕና ድማ የማናይቲ እግረይ ተሃሪመ ኣነ። ኣብኣ ከሎ ሓንቲ ኣደ ኣብ ገረብ ኣብ እምኒ ገለ ዝጸንሐት ኣደ ነጸላኣ ሂባትና። እንካ፣ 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 በዛ ነጸላይ ጀንን ነቲ እግርካ ወደይ ኢላትኒ። ኖ ኣደይ፣ ደሓን እየ፣ ደሓን እየ ኢላ። ዳ ኣይደሓንካ፣ ርእዮ ኣለኹ ደም ክዖ ኢላትኒ። ሃብ፣ ሃብ ኢላትና፣ ኣይዝወስዳላን ኢለ። ኣብኣ ከሎ ሕጂ ኣብታ ዝነበርክያ ጥራይ ተሓብዒ ንስኺ፣ ንሕና ደሓን ኣለና መጀናኒ፣ ሕክምና ኣለና፣ ክንሕከም ኢና፣ ንስኺ ተሓብዒ ኣብታ ዝነበርክያ፣ ደሓር ከኣ ኣብታ ዓዲ ዘለዎ ንየው ኤደን ከይድኪ፣ ብኡ ኣቢልኪ ንሽዕብ ሳለባ ደይቢ፣ ንህይወትኪ ደሓነ ጥራይ ኢልና። ኣብኣ ገዲፍና ከይድና። ሕጂ ድሕሪ እግረይ ትሕዘኒ ምስ ጀመረት፣ ዳርጋ ኮፍ ኢለ ኣይኣበልኮን። ኣብቲ ናይ ምን ትብሎ እቲ ፋብሪካታት ናይ ደናዳይ ዘለዎ ኩሉ ኣብኡ ዝጸንሓና ታንኪታት ገለመለ ኣብኡ ምሳና ተራጺሙ፣ ዳርጋ ገሊአን ተዘቢጠን ጠጠው ኢለን ካብ ስራሕ፣ ገሊአን ኣውቲስታ ገዲፍዎም ከይዱ ንዓዲ ባስካል ካብቲ ሩባ ንየው ኩሉ ኣብኡ ሰጊሩ ጸላኢ። ኣብኡ ክልተ ድዮም ሰለስተ ደቂ ኪባ ኣብኣ ሞይቶም። መጺኦም ተሳቲፎም ድዮም ነይሮም ኣብኡ፣ ኣብኣ ሞይቶም ክልቲኦም። እታ ታንክታት መወዳእታ ዓዲ ኣለዋ ይረኣያ ከማ እታ ታንክታት ገለ ኣብኣ ኣቢላ። ሕጂ ኩሉ ኣብኡ ውዒልና ክንዋጋእ ዕለት 23፣ 24 ሓያል ነይሩ እቲ ውግእ። ጸላኢ ኩሉ ንየው ገጹ ኮይዱ። እቲ ዘሎ ጸገም ግን ብምብራቕ፣ ብባጽዕ፣ ብገላጉል ኩሉ ጥሒሱ መስመር ኣፍዓበት ክዓጹ ስለ ተበገሰ ብኡ መሰረት ሕለፉ ኢልና። በዚ ባርካ ዝነበረ ኣሃዱታትና ኩሉ ዳርጋ ጠጠው መበሊ ስኢኑ ተጋድሎ ሓርነት ከኣ ምስ ጸላኢ ትገብሮ ሓንቲ ምትሕጋዝ ኣይነበራ፣ ዋላ ውግእ ኣይነበራ። ንየው ስለ ዝወረደት ኩሉ ሰራዊትና ከዓኒ ዳርጋ ተዓጽዩ መሕለፊ ስኢኑ ነይሩ። ደሓር ብሮራ ቤት ገብሩ ኣቢሉ ድዩ ብላልምባ ጽግዒ እናተረእየ ብጸላኢ ናብዚ ንሓመልማሎ ገጹ ይሓልፍ ነይሩ። ስለዚ እቲ ውግእ ኣዝዩ መሪርን ከቢድን ነይሩ። መስዋእቲ ብጣዕሚ ከቢድ ነይሩ። መውጋእቲ ብዙሕ ነይሩ። ኩሉ እንታይ ሽሙ ነይሩ። ሰዓት 24፣ ሰዓት 4 ኣቢሉ ዝከውን ጠርኒፍኩም ውግኣትኩም ድዩ ገለመለ ድዩ ካብ ዒላ በርዒድ ውጹእ ዝብል መልእክቲ ካብ ላዕለዎት ሓለፍትና መጺኡ። ኩሎም እታ ንእሽተይ ቢንቶ መወዳእታ ዒላ በርዒድ ነጀው ክትወጽእ ከለኻ ዘላ ኩሎም ውግኣት ኣብኡ ተኣኪቦም ነይሮም። ስውኣት ከኣ ብዙሕ ነይሮም። ዳርጋ ኩሉ 900 ዝከውን ነይሩ ኣብኡ። ኣብኣ ከሎ ሓንቲ መንኪና ንሰደልኩም ኣለና፣ ውጉእ ዝበሃል ኣይትግደፉ፣ ገለ ኣይትግደፉ ትብል ነይራ እታ መልእክቲ። እንታይ እሞ ክንገብራ ሕዚ እዚ ሓንቲ መንኪና ነዚ ኩሉ ውጉእ ዝብል ዘረባ ነይሩ። ኣብ መወዳእታ ግን እቲ ኩሉ ተጋዳላይ ኣይንትረፍ፣ ኣይንትረፍ ጥራይ ደኣ እምበር ዋላ ከምዚ ናይ ሓሪጭ ናይ ሻዕብያ ርእሲ ርእሲ ሰዓሩና ኢሎም። ሓቂ ኢላ ከምኣ ገይረናም ከዓኒ። ከምኣ ገይረናም። እዚ ኩሉ ስንኩል ዘሎ ዛት ኣና ናይ ሽዑ እዩ ዝብል። ኣብ ርእሲ ርእስና ገይርና ኩሉ እንታይ ሽም ካብ ተርፍዎ። ብኡ እንታይ ሽም ነይሩ። ሓደ ተጋዳላይ ኣብዚ ከባቢ ትማሊ ርኢኩሞ ትኮኑ ከባቢ ከብቲ ዘሎ ዋላ ሓሻማ ዘሎ ለይቲ ዝከደት በጠሎኒ ናይ ብርጌድ 23 ነይራ። ብለይቲ ዝከደት ክልተ በጠሎኒ ናይ ብርጌድ 23 ነይረን። ንሰን ለይቲ ከይደን። ነዚ በዚ ብባጽዕ ዝመጽእ ዝነበረ ንዑ እንታይ ሽሙ ንምርካብን ንዑ ንምክላምን ብለይቲ ከይደን ንሳ። ጽቡቕ ንሳ ከዓ ተራ ተጻዊታ ስለ ዝከደት ብለይቱ። ካብኦም ሓደ ተረፈ ነይሩ። ሓንቲ ኣደ ካብቲ ዓዲ ክትሃድም ምስ ተሰኣት፣ ሃንደፍ ሃንደፍ እናበለት ረኺባቶ። "እውይ ወደይ" ኢላቶ። "ተሪፈ ኣደ ኣይክእልን እየ" ኢልዋ። ትክ ኢላ ሽዕብ ሰላባ ደይባ ክፍሊ ህዝቢ ኣብኡ ነይሮም፣ "ከምዚ ከምዚ ኣሎ" ኢላቶም። "ኣበይ ኣሎ?" "ኣብዚ ኣሎ፣ ቦታ እዚ ኣሎ" ኢላቶ። "እሞ እታ ኣብፅሐና፣ ኣብፅሓኩም ንዕናይ።" ካላስ ወሪዶም ሒዞሞ ኮይዶም፣ ጋባብ ወሲዶም፣ ዓራት ኣምፂኦም፣ ፅዒኖሞ፣ ተሸኪሞሞ ወፂኦም። እዚ ሓደ ነይሩ። ካልእ ዝተረፈ ዋላ ሓንቲ ኣይነበረን። እቲ ምንሽሙ ኩሉ እንታሽሙ፣ ገበ እንታሽሙ። ኩላህና ኣርባዕተ ብርጌድ ኢና ነይርና ኣብኡ። ሓደ ኮሎኔል መጀመርታ ታንኪታት ናይ ጸላኢ ክኣትዋ ከለዋ፣ ናይ መጽሓፍ ክእለት ነይርዎም። 500 ወንበዴታት ከም ረከቦ ብዒላ በርዒድ ጽሒፍዋ እታ ወረቐት። እንታ ሽሙ ልዕሉ ነርና ንሕና። ኣርባዕተ ብርጌድ ኢና፣ 1000ን 2000ን ንከውን ነርና ኣብ ዒላ በርዒድ። እቲ ጽሕፈቱ ግን ኣብቲ እዋን እቲ ምስቲ ዝነበረ ተኩሲ ምስ ገለ ከመይ ገይሩ ጽሒፍዎ? እዚ እቲ ሕቶ ናይ ብሓቂ። ኣብኣ ከሎ ንሕና፣ ኩሉ ምስ ተባጋስና፣ ውግኣትና ወሲድና፣ ገለ ወሲድና፣ ኣብ ታክሳት ኩላህና ተራኪብና፣ እቶም ሓለፍቲ፣ ኣብኣ ምስ ዓሊ እብርሂም ድዩ ምስ ካልኦት ድዩ፣ ኩላህና ኣሃዱታትና ንቆጻጸር ጀሚርና፣ ውግኣት ከም ዝከዱ ኣቢልና፣ ስውኣት ከማን ከም ሓመደ ኣዳም ከም ዝለበሱ ኣረጋጊጽና፣ ብዓ መሰረት ኩሉ ንርባእ ተወሲዱ። እቲ ዝነበረ ናይ መሳርሒ ኣፍራዛ፣ ባዴላ፣ ንድፋዕ ኩሉ እቲ ኣሃዱ፣ ነፍሲ ወከፍ ተጋዳላይ ሓንቲ ኣፍራዛ፣ ሓንቲ ባዴላ ሒዙ ይኪድ። ወይ መቕበሪና ወይ ከዓኒ መዓወቲና ድፋዕ ጌርና፣ ካናለ ኣደልዲልና ዝብል እንታይ ሽሙ ነይሩ። ብኡ ከዓኒ እቲ ኣፍራዘ ባዴላ እናከደ ተጋዳላይ እናከደ፣ እናከደ ኣበይ ክሕዝ መካኑ፣ ኣበይ ክዓርድ መካኑ፣ ኣበይ ክምክት መካኑ ከይኣረጋገጸ ነቲ ንብረት ሒዝዎ ኮይዱ ኩሉ ኣይተረፈን ማለት እዩ። ስለዚ ከምዚ ነይሩ። ኣብ ታክሳ ጠጠው ኢልና ከለና ምስ ዓሊ እብርሂም ኩላህና ካልኦትን ኣሃዱና እናተቆጻጸርና ኩሉ ምስ ሓለፍና ወዲ ኣፈወርቂ ኣብ ሞቶ ተሰቒሉ ኣብኣ መጺእና። ምስ ዓሊ እብርሂም ተዘራሪቡ ኩሉ ነገር ጽቡቕ ከም ዘሎ፣ ውጉእና ከም ዘሕለፍና፣ ስውኣት እውን ከም ዘዕለይና ብክኡ መሰረት ገሊጹሉ። ንሱ ሞቱ ሒዙ ተመሊሱ፣ ወንሕና ከዓኒ ደድሕሪ ኣሃዱና ተበጊስና። ስለዚ እቲ ውግእ ብሕጽር ዝበለ ከምዚ ነይሩ ክብል ይክእል። ኣዝዩ መሪር ነይሩ። ትብዓት ነይሩ፣ ሞራል ነይሩ፣ ቆራጽነት ነይሩ፣ ትስፉው ንመጻኢ ነይሩ ኣብ ተጋዳላይ ህዝባዊ ግንባር። ስለዚ እዚ እቲ ኩነታት ከምዚ ነይሩ ክብል ይክእል። ኮሎኔል፣ ሽዑ ወዲ ክንደይ ዓመት ነይርኩም? ወዲ ክንደይ ዓመት ነይርኩም ሽዑ? ሽዑ ወዲ 29 ነይረ። ሕጂ ሽዑ ዝነበረ መንፈስ፣ ከመይ ትገልጽዎ? ናይ ሽዑ ዝነበረ መንፈስኩም? እንታይ እሞ ሕና ሕጂ ከምዚ ኣቐዲመ ክገልጾ ዝጸናሕኩ ናይ ኩሉ ተጋዳላይ ከምኡ ነይሩ። ከምኡ እንታይ ሽሙ ነይሩ። ዝያዳ ንሕና ፊት መርሕ ስለ ዝነበርና፣ ንተጋደልትና ነተባብዕ፣ ንህዝብና ጽቡቕ፣ እንታይ ሽሙ ንህብ፣ ተስፋ እንህብ ሰብ ኢና ነይርና። ስለዚ ናይ ነፍስና ጥራይ ዘይኮነ ነቲ ተጋዳላይ ዝያዳ ከም ዝከውን ንገብር ዝነበርና ሰብ ኢና ክብል እፈትዎ። ነዞም ናይ ሕጂ ዘለና መንእሰያት እንታይ መልእኽቲ ከተመሓላልፈልና ትደሊ? ኣነ እንታይ ነዚ ሕጂ ዘሎ መንእሰይ ኣብ ባህሊ ንፈላለ። እቲ መንእሰይ ቀደም ዝነበረ እዚ ሕጂ ዘሎ፣ ኣብ ባህልን ኣብ ልምድን ፍልልያት ኣሎ። ግን እቲ ፍልልያት ግዘ ዘምፅኦ እዩ። እዚ ሕጂ ናይ ትምህርቲ ናይ ገለ፣ ናባና ኣይነበረን። ንሕና ግን ስነ ስርዓት ነይሩ፣ እምነት ነይሩ፣ ባህሊ ናይ ኣቦታት ናይ ህዝብና ብሓፈሻ ምፍላጥ ብኡ ከዓ ምካድ ነይሩ። ሕጂ ተጋደልትና ሕጂ ዘሎ የለን ማለት ኣይኮነን። ሕጂ እውን ኣሎ እቲ ባህሊ። ባህሊ ህዝብና፣ ጽቡቕ ባህሊ ኣላና። ኣብ ህዝብና ብኡ ይከይድ ኣሎ ኩሉ። እቲ ምንእሳይ ሕጂ ግን ምእላይ ዘድልዮ፣ ሓበሬታ ዘድልዮ ብዙሕ ኣሎ። ኣነ ሕጂ ከም ሰብ ውግእ ዒላ በርዕድ ክንደይ ምንእሰያት ሒዘ ከይደ ካብዚ፣ ኣብኡ ዘለዉ ክንደይ ምንእሰያት ኣምሂረ ብጣዕሚ ኣድኒቆም ከማን ማራ እንታይ ሽም ኮይኖም። ስለዚ እቲ ኤርትራዊ ኑሕ ኣለዎ፣ ኑሕ ኣለዎ ናይ ኩሉ፣ ኑሕ ኣለዎ ናይ ሓቦ፣ ናይ ጽንዓት፣ ናይ ሃገራውነት፣ ናይ ኣይግዛእ ኣይንበርከክን ዝብል ኣሎ። ብጣዕሚ እዚ ባህሪ እዚ ከኣ ዝነበረ እዩ፣ ሕጂ እውን ዝሰጋገር ዘሎ እዩ። ስለዚ እንታይ የድሊ? ምእላይ የድሊ። ናይቶም ሓለፍቲ ከመይ እዮም እቶም ሓለፍቲ ዘለዉ? ከመይ እዮም ምክሪ ማዕዳ ይህቡ? እዚ እቲ ይተርፍ ሕጂ። እቶም ሓለፍቲ እውን ሰናፋት ኣይኮነን። ከምኡ ከም ዝህቡ፣ ፊቲ መርሒ ከም ዝኾኑ የረጋግጽ እዩ ኣነ። እዚ እቲ ኩነታትና ክብል እፈቱ ናይ ብሓቂ። ኮሎኔል፣ ስለ ግዜኹም፣ ስለ ተመክሮኹም ካብ ብልቢ ኢና ነመስግን። ክብረት ይሃበልና። ክቡራት ተኸታተልትና፣ ሕጂ ከም ዝትዕዘቡና ዘለኹም ኣብ ዒላ በርዕድ ሕርሻ ናይ ኣራንሺ ኢና ንርከብ ዘለና። ኣብዚ ሕጂ ግዜ ወቕቱ ስለ ዘይኮነ ናብ ምፍራይ ዝበጽሓሉ ወቕቲ እዩ ዘሎ እቲ ኣራንሺ፣ ከምዚ ነጊሮምና ዘለዉ ማለት እዩ። ሕጂ ከም ትርእይዎ ዘለኹም ኣራንሺ ናይ ዒላ በርዕድ ኣዝዩ ገጂፍ እዩ ዘሎ። ከም ትርእይዎ ዘለኹም ኣራንሺ ሕጂ ኣብ ሰዓት እዚ ናብ ፍረ ዝበጽሓሉ ደረጃ እዩ በጺሑ ክብሉና ጸኒሖም። ኣብ ቀጠልያ ተኣሽሙ እዩ ዘሎ፣ ጌና ኣይበሰለን ዘሎ ማለት እዩ። መደብና ግን ጌና ቀጻሊ እዩ ዘሎ። ከም ትርእዩና ሕጂ ኣብ ሕርሻ ፕሮጀክት፣ ብፍሉይ ድማ ኣብ ናይ ኣራንሺ ኢና ንርከብ ዘለና። ነዚ ቦታ ከማይ ሓደሽቲ እንተኾንኩም ንዘለኩም ርእይቶ ቦታ ኮመንት እንዳስፈርኩም ምሳና ክትከታተሉ፣ ነቶም ነዚ ቦታ እዚ ኣቐዲምኩም ትፈልጥዎ ድማ ተዘክሮኹም ጦብላሕታኹም ኣብ ቦታ ኮመንት እንዳስፈርኩም ምሳና ዑደት ትገብሩ ምህላውኩም ጥርጥር የብለይን። መደብና ጌና ቀጻሊ እዩ ዘሎ። ሰናይ ምክትታል። ክቡራት ተኸታተልትና፣ ከም ትዕዘቡና ዘለኹም፣ ሕጂ ድማ ኣብ ዒላ በርዕድ ሕርሻ ናይ ኮሚደረ ኢና ንርከብ ዘለና። ኮሚደረ ድሮ ገሊኡ በሲሉ ኢና ረኺብናዮ ዘለና። ሶ፣ ሓንቲ ካብዘን ዝበሰላ ረኺበ ኣለኹ ንዓይ። ንቐደም በሉ። ክቡራት ተኸታተልትና፣ ከም ትዕዘቡና ዘለኹም፣ ሕጂ ኣብ ሕርሻ ዒላ በርዕድ፣ ሕርሻ ኮሚደረ ኢና ንርከብ ዘለና። ከም ትርእይዎ ዘለኹም፣ ኮሚደረ ድሮ በሲሉ እዩ ዘሎ። ንቐደም በሉ። መጀመርታ እንቋዕ ደሓን መጻእኩም ይብለኩም። ብኻልኣይ ደረጃ ኣነ ካፒቴን ሓጎስ መለስ ይበሃል። ሓላፊ ሕርሻ ዒላ በርዕድ እየ። ሓፈሻዊ እዚ ሕርሻ ዒላ በርዕድ መጀመርታ ኣብ 60ታት ብመግዛእቲ ከም ዝተመስረተ፣ ብኢጣልያ ከም ዝተመስረተ እዩ ዝፍለጥ። ስለዚ ሕጂ ኣጠቓላሊ ክንዛረበሉ እንተ ደኣ ኮይና፣ እዚ ትርእይዎ ዘለኹም ዲጋ ወይ ከዓ ህይወት ናይዛ ዒላ በርዕድ ጀውጀው ካብ ሩባ ዓንሰባ እዩ። ሩባ ዓንሰባ ካብዚ 15 ኪሎ ሜተር ከይድካ እቲ ዓጊቱ ዘሎ፣ ድሕሪኡ ናብ ቱቦ ይኸይድ፣ ካብ ቱቦ ናብ ካናለ እንዳበለ እዩ ናብዚ ዝመጽእ። ነዘን ኣርባዕተ ዲጋታት እዚኣተን ከዓ ይመልአን ማለት እዩ። እዘን ዲጋታት እዚኣተን ሓንቲ ዲጋ 5፣ ዲጋ 4፣ ዲጋ 3፣ ዲጋ 6 ዝበሃል ኣብዛ ውሽጢ ኣለዋ። ካብዚኣተን ከዓ ሙሉእ ዓመት ነስቲ ማለት እዩ። ስለዚ ብሓፈሽኡ ኣብ 60ታት እዩ ተተኺሉ እዚ ሕርሻ እዚ። ብጠቕላላ ኣብ 1960 እዚ ኤርያ ናይዚ ከባቢ 1200 ሄክታር እዩ። እቲ ዝሕረስ፣ ኣብ ማሕረስ ዝውዕል ገለታት ከዓ 350 ከባቢ ኣቢሉ ይኸውን። ስለዚ ብኡ መሰረት እዚ ዝረኣኹሞ ኣራንሺ ወይ እዚ ትርእይዎ ዘለኹም ኣራንሺ፣ ካልእ ከም ኮመደረ፣ ከም ባምያ፣ ከም ለዛናይ፣ ከም ቁስጣ፣ ከም ሰላጣ ዝኣመሰሉ ፍርያት ከዓ ነፍሪ ማለት እዩ። ኣብዚ የፍሪና ኣብ ዕዳጋታት ከዓ ንሰድድ ማለት እዩ። ብኻልኣይ ደረጃ ሃብቲ እንስሳ ኣለዋ፣ ከብቲ ኣለዋና። እዚኣተን ከዓ ስጋብ ከባቢ 400 ከባቢ ዝኾና ኣለዋና። ኣብዚ ከዓ መስርሒ እንዳ ጸባ ዝበሃል ኣሎ፣ ፋብሪካ እንዳ ጸባ ከዓ እዚ ብሃገር ደረጃ ዝጥመት፣ ብኮርፖሬሽን ደረጃ ዝጥመት ካብ ሓልሓለ መጺኡ ምስ ዘብዚ ዘሎ ተወሲኹ መዓልታዊ ማኪና ሒዛ እያ ትመጽእ ካብ ሓልሓለ። ካብ ሓልሓለ መጺአ ኣብዚ ተመስሪሑ ከዓ ሰሉስ፣ ሓሙስ፣ ቀዳም ከዓ ኣብ ኣስመራ ኣብ ዕዳጋ ንሰድድ ወይ ንዝርግሖ ማለት እዩ። ስለዚ ብኸምኡ መሰረት ነዚ ሃገር ብዝተኻእለ መጠን እቲ ኮርፖሬሽን ዓቕሙ ዘፍቅዶ ዘበለ እዩ ዝሰርሕ ዘሎ። ላዕልን ታሕትን እናበለ ንዓኣተን ምግቢ ኣብ ምጥርናፍ፣ ሳዕሪ ኣብ ምጥርናፍ፣ ንዓኣተን ምእላይ ከቢድ ዝኾነ ጻዕሪ ስለ ዘሎ፣ ነዚ ጻዕሪ እዚ ከዓ ኣብ ዝለዓለ ደረጃ ከብጽሕ ስለ ዝጽዕር ዘሎ ኣብ መስርሕ እዩ ዘሎ ማለት እዩ። ሕጂ ክቡራት ተኸታተልትና፣ ከምዚ ትርእዩና ዘለኹም ኣብ ዲጋ ዒላ በርዕድ ቁጽሪ 3 ኢና ንርከብ ዘለና። ክንሕምብስ ኢና ሓሲብና ነርና፣ ግን ሰዓታት ካብ እታ ንኻልእ ከይኣኽለና፣ እዛ እግርናን ኢድናን እልኽ ኣቢልና ጽኢና ኢና ኣለና። ንስኻትኩም ድማ ምሳና ኮንኩም እዚ ዲጋ ኢንጆይ ትገብርዎ ከም ዘለኹም ጥርጥር የብልናን። ንቐደም በሉ። ክቡራት ተኸታተልትና፣ ከምዚ ክትዕዘቡና ዝጸናሕኩም ኣብ ኣግሮ ኢንዱስትሪ ሕርሻ ዒላ በርዕድ ዘከድናዮ መደብ ኣብ ሕርሻ ኣራንሺ፣ ሕርሻ ኮሚደረ፣ ከምኡ እውን ዲጋታት ርኢና ኢና ንወጽእ ዘለና። ንስኻትኩም በዚ ዘቕረብናልኩም መደብ ዓጊብኩም ክትኮኑ ተስፋና ምሉእ እዩ። ሓፈሻዊ ሌላ ምስ ንኡስ ዞባ ዒላ በርዕድ ዘካየድናዮ መደብ ነዚ ይመስል ነይሩ።